so grand. From the reaches heights to Tour de France, you conquer every land with courage and resilience. سلام كمي تكونوا كبرات تخطاتلتي سي ام اكسترا شو لأتاو زينا سبورت حزنا لكم قريبنا لنا لمكتتالكم بخبرنا قدم ሓደ ካብ ቀንዲ መፍረይ ማእከል ብሽክለታ ኤርትራ ዝኾነን ብዙሓት ውሉድ ተቐዳደምቲ ሃገርና ብደረጃ ዓለም ዘፀውዑ ዘፍረይ ውድድራት ዞባ ማእከል ኣብ ዝሓለፈ ሰንበት ኣብ ከባቢ እንዳማርያም ይቅፅል ኣሎ። ሰዓት ፍርቂ መዓልቲ ዝተበገሱ ተቐዳደምቲ ቀዳይ ዲቪዥን ካብ ፈለማት ሒዞም ዝተቆፃፀሩ ኣስቤካውያን ኣብ መወዳእታ ዝሓዝዎ ምዕሩይነት ፋሕ ክትብሎም ከላ ልዑል ተፃዋርና ዝረኣዩ ናይ ውልቂ ተቐዳደምቲ ድማ ኣብ መወዳእታ ብኢሳያስ ውሂበ ኣቢሎም ተዓዊቶም። ናትናኤል መብራህቶም ደቡብ ናታን መድሃኒ ስፔኮ ሚልኪያስ ማእከል ስፔኮ ከዓ ከሳብ ራብዓይን ዘሎ ደረጃ ተማቒሎሞ። ኣብ ተመሳሳሊ ሰዓት ምስ ደቂ ተባዕትዮ ውድድርን ሓቢርና ብዘሰላሰላ ደቂ ኣንስትዮ ተቐዳደምቲ ከዓ ቁሩብ ኪሎሜትራት ምስ ተላዕሎ ብተሪርካቶ ንዝወፀት ብረክቲ ፍሳሐ ዝዳረጋ ዳንጋ ደቂ ኣንስትዮ ኣይተረክባን። ናይ ሰራዊት ሰባ ሲዶና ሃብቶም ብረክቲ ኣብ መሓዝ ክሳብ መወዳእታ ንኺሳ ብሉፅ ብቕዓት እኮ ተንፅባረቐት ፀወታ ክዛዘማ 7 ዙርያ ክተርፎ ግን ዳንጋ ብረክቲ ክትፃወረ ይከኣለትን። በዚ ድማ ብረክቲ ፍሳሐ ብዝደንቕ ብቕዓት ቀዳመይቲ ኮይና ውድድር ክዛዝም ከላ ሓያል መኽቲ ዝረኣየት ሲዶና ሃብቶም ድማ ካልኣይ ደረጃ ሒዛ ውድድር ኣዛዚማ። ድሒረን ቅፅበታዊ ውድድር ካብ ዘካየዳ ድማ ኣባል ክለብ ደንደን ሮምና ጉዕሽ ሳልሰይቲ ክትኣቱ ከላ ብሉፅ ብቕዓትን ሓያል ናይ መዳን ፈተነታትን ዘካየደት ዮርዳኖስ ሮም ድማ ራብዓይ ደረጃ ሒዛ ቤተልሔም እስጢፋኖስ ናይ ጋላ ነፍዕን ቤተልሔም ክፍለ ናይ ዓራግን ድማ 5-6 ብምእታው ነጥቢ ኣኪበን። ኣብ ዙሪክ ስዊዘርላንድ ካየድ ዝቐኒ ወርልድ ቻምፒዮን ብሽክለታ ዓለም ብዓወት ስሎቬናዊ ታዴ ፖጋቻር ምዛሙ ይርስዓን። ኣብዚ ውድድር ክትሳተፍ ዝቐነየት ሃገራዊት ጋንታ ኤርትራ ግማል ቀይሕ ባሕሪ ብዙሕ መውደቕትን ፅንኩር ኩነታትን ክሕልፉን ከሎ ፕሮፌሽናል ሄኖክ ሙሉ ብርሃን እውን ክሳብቲ ውድድር ክዛዘም ዝተቃረበሉ እዋን መግቢ ቀዲሙ ዘይምልካፉ ዘምፅኦ መዘዝ ሓይሉ ክደኽሞ ተራእዩ። ስለዚ ድማ ንሂወቱ ንምድሓን ጥሜት ንዕንጋል ከቋርፆ ተገዲዱ እዩ። ናትናኤል ተስፋፅዮን ግን ውድድሩ መበል 54 ደረጃ ሒዙ ብምዛም ናይቲ ማለት ተዘክሮ እዩ። ድሕሪ ውድድር ነታ ሃገራዊት ጋንታ ክትቆርር ነታ ናይ ዕረፍቲ ጊዜኦም ሰዊኦም ዝመፁ ኖበርት ስዊዘርላንድ ከባቢያን ድሕርቲ ምዛም ናይ ቻምፒዮን ዓለም ሃገራዊት ጋንታ እንግሎት ብምግባር ኣተባቢዖም ሞራል ለጊሶም እዮም። ኤርትራ ሒዛቶ ዘቕረበት ምድላዋትን ተቐዳደምትን ኣብቲ መዓልቲ ከዓ ዝገበረ ወበርክቶ ዝነዓቅ ከም ዘይነበረን ካብዚ ንላዕሊ ድማ ኣብ ሂወቶም ኣሳልጦን ዓወትን እቲ እንግሎት ተዳለዎ ማሕበረkom ነበርቲ ስዊዘርላንድ ኣብቲ ኣጋጣሚ ተመኒዮም። ከምዚ ዝከር ቻምፒዮን ብሽክለታ ዓለም ብሸታሓታሕ ናይ ጥሊ ፅርግያን ንፋስ ተሓውሶ ዝናብን ንተቐዳደምቲ ኣሸጋሪ ብድሆ ዝመልኦ ኮይኑ ቀሪቡ። ካብ ግማል ቀይሕ ባሕሪ ኣኽሊሉ ኣረፋ ዓይነት ተፃዋርነት ዝሓተተ መጉደቕቲ ከጋጥሞም ከሎ ሄኖክ ሙሉ ብርሃን ኣማኑኤል ገብረ እግዚኣብሔር ኦሎምፒካዊ ቢንያም ግርማይ ጠርናፍ ናይ ተቐዳደምቲ ዝነበረ ዳዊት የማነ እውን ነቲ ትንፋስ ዘይነበሮ ህልቕ ዕጫ ናይ ኮንፈረንሳዊ ጁልያን ኣላፊፕ ከየጋጥሞም ብምስጋኦም ጥንቃቐ ሓዊሶም ዘዊሮም። በዚ ኮይኑ በቲ ቻምፒዮን ብሽክለታ ዓለም ናይ ዓመት 2024 ብዓወት ስሎቬናዊ ታዴ ፖጋቻር ክዛዘም ከሎ ኤርትራ ድማ ኣዝዩ ብርቱዕ ስራሕ ኣብ ብሽክለታ ከም ዘሎ ብግህዶ ዘመሓላለፈ ኣጋጣሚ ነይሩ። ካብዚ ናብ ብሽክለታ ከይወፃና ከምዚ እዋን ዓመት ስፖርት 2025 ቻምፒዮን ዓለም ኣብ ኣህጉር ኣፍሪቃ ከተማ ኪጋሊ ናይ ሩዋንዳ ክእንገድ እዩ። ድሮ እውን እታ ምዕባለ ኣብ ዝሰፍሕ መንፅር ትቕፅል ዘላ ኣፍሪቃዊት ሃገር ነሽብሻባት ኣብ ምክያድ ትርከብ። ናይቲ ናይ ዝመፅእ ዓመት ዝካየድ ውድድር ይበቅዕ እዩ ዝበለቶ ቦታታት ድማ ማሕበር ብሽክለታ ዓለም ምስ ዝካየድ ዓለም ቻምፒዮን ምውሃድ መሰረት ካርታ ገይሮም ዘርጊሖም ይርከቡ። እዚ ምዕራፍ እዚ ኣብ ኣህጉር ኣፍሪቃ ንፈረማ እዋን ዝካየድ ኮይኑ ንኤሊት ተቐዳደምቲ ብሽክለታ ነትበዳህ መሬት ሽሕ ጎቦታት 1000 ሂልስ ንምካት መድረክ ዝፈጥር እዩ። ንዝተወልቁል ዝኣፉ ዓቕልን ልዑል ቁመትን ኩርባታትን ኪጋሊ ደረት ናይቶም ኣዝዮም ምኩራት ተወዳደርቲ እውን ከፍትን ትፅቢት ይግበር። ኣብ ሩዋንዳውያን ዓለም ለኻዊ ተቐዳደምቲ ብሽክለታ ትፅቢት እናወሰኸ ብዝኸደሉ ዘሎ እዋን እዚ ውድድር ኣብ ታሪክ ቅድም ብሽክለታ ስሙ ከትርፍ ምዃኑ ርዱእ እዩ። ከም ዝፍለጥ ኣብ ሩዋንዳ ቅድም ብሽክለታ ካብ ስፖርትን ላዕሊ እዩ። ኣገዳሲ ክፋል መዓልታዊ ህይወት እዩ። ብሽክለታታት ከም ቀንዲ መጓዓዝያ ኮይነን ዘገልግላ ኮይነን ነበርቲ ከባቢ ኣቑሑት እናተሰከሙ እናተመላለሱ ናብቲ ጎቦታት ዝበዝሖ መልክዓ ምድሪ ክጓዓዙ ይኽእሎም። በፃሕቲ መብዛሕትኡ ግዜ ሩዋንዳውያን ኣብ ፅንኩር ፅርግያታት ሃገር ክሓልፉ ከለዉ ዘለዎ ፅንዓትን ብልሓትን የድንቁ። ውድድር ቅድም ብሽክለታ ኣብ ሩዋንዳ ይስስን ኣሎ። እዚ ድማ ኣብነት ናይቲ ዓመታዊ ዝካየድ ቱር ዲ ሩዋንዳ እናዓበየ ዝኸይድ ዘሎ ተፈታውነት ኮይኑ ሃገራውያን ተወዳደርቲ ዝስሕብን ኣብ ደገፍቲ ውሽጢ ዓድን ፍናን ዝፈጥርን እዩ። ቅድም ብሽክለታ እውን ኣብ ሰሙን ናይ ዕረፍቲ ግዜ ናይቶም ዜጋታት ዘውትር መዘናግዒ ኮይኑ ኣሎ። ብዙሓት ሩዋንዳውያን ኣብ መገሾም እናተጓዓዙ ነቲ መስተንክር ትርኢት እታ ሃገር የስተማቕርዋ። በዚ መሰረት ዝመፅእ ዓመት ከዓ በዚ ደረጃ ክካየድ እዩ ተወሲኑ ዘሎ። ቻምፒዮን ዓለም ፅርግያ ዩሲኣይ 2025 ሰንበት 21 መስከረም ብውልቃዊ ናይ ግዜ ውድድራት ማለት ክሮኖሜትር ናይ ውልቂ ITT ንክልቲኡ ፆታታት ማለት ደቂ ኣንስትዮ ደቂ ተባዕትዮ ናይ ኤሊት ክካየድ ምዃኑ ብኣቡ ተፈሊጡ። እቲ ናይ ውልቂ ግዜ ውድድር ኮርስ ሓይሉ ዓቐብ ዘጠቃልል ኮይኑ ደቂ ተባዕትዮ ኤሊት 680 ሜትሮ ብተመሳሳሊ ደቂ ኣንስትዮ ድማ 480 ሜትሮ ቁመት ዘለዎ ውድድር ተሰሪዕሎም ኣሎ። ናይ ጋንታ ናይ ግዜ ከዓ ምትሕውዋስ ሪሌይ ኣብታ ትስዕብ ክስላሰል መደብ ተታሒዙ ኣሎ። ውድድራት ፅርግያ ካብ ሓሙስ ጀሚሩ ተቐዳደምቲ ኣብ ማእከል ኪጋሊ ክወስዶም
ምዃኑን እዚ ድማ ካብቲ መጀመርታ ግዜ ከም ፍሉይ ውድድር ዝካየድ ውድድር ትሕቲ 23 ዓመት ደቂ ኣንስትዮ ዘጠቃልል እዩ። መብዛሕትኦም ውድድራት ኣብ ዙርያ ተበዳሂ ኮት ከመሩራት ዘጠቃልል ናይ ውልቂ ዙራት 15.1 ኪሎ ሜትር ዘማእከለ ክኸውን እዩ። እዚ ድማ ቆልቆል ዝኣፉን ብእምኒ ሩባ ዝተረብረበ ማለት ኮብልስቶን ዝተሰርሐን ዓቐብ ይውጥን ኣሎ። ኣብ ጽርግያ ዝካየድ ናይ ቸርኪቶ ደቂ ተባዕትዮ ኤሊት ውድድር ከም ሙርኪጋልን ሞንት ኪጋልን ዝኣመሰሉ ጽንኩራት ጎቦታት ዓቐብ ዘጠቃለለ 42.5 ኪሎ ሜትር ዝነውሓቱ ኣብቲ መደብ ይርከብ። ቻምፒዮን ዓለም ጽርግያ ዩሲአይ 2025 ንሩዋንዳ ጥራይ ዘይኮነ ንመላእ ኣህጉር ኣፍሪቃ ትርጉም ዘለዎ እዩ። ስለዚ እዚ ፍሉይ ፍጻሜ ኣፍሪቃ ዓበይቲ ኣህጉራዊ ስፖርታዊ ኣጋጣሚታት ንምእንጋድ ዘለዎ ዓቕሚ ዘርኢ ኮይኑ ኣብ መላእ እቲ ዞባ ዓበይቲ ቅዲ ብሽክለታ ንምልዓል ዝዓለመ እዩ። ምትእትታው ፍሉይ ውድድር ደቂ ኣንስትዮ 23 ዓመት ኣብቲ ስፖርታውን ጾታዊ ማዕርነት ተወፋይነት ዘጉልሕ ኮይኑ ሩዋንዳ ብትርኢት ትድግፎ ክብርታት ብምዃኑ ተወሲኽዎ ዝለዓለ ባይታ ተዋሂብሎ። ሚኒስትር ስፖርት ሩዋንዳ ሪቻርድ ንሪሽማ ነዚ ቻምፒዮንነት ንምእንጋዱ ሓበን ብምግላጽ ስፖርት ኣብ ዝሓለፈ 30 ዓመታት ኣብ ምዕባር ሩዋንዳ ዓቢ ተራ ተጻዊት እዩ። እዚ ውድድር ነባሪ ውርሻ ከም ዝፈጥር ኣይንጠራጠርን ኢና። ሩዋንዳውያን ቅዲ ብሽክለታ ይፈትዉ እዮም። ድሮ ድማ ኣብ መድረክ ጎቦታት ብሉጻት ተቐዳደምቲ ዓለምና ሓድሽ ውድድር ንምክያድ ኣብ እትሃፀሉ ዘለና ሓፂር እዋን ድሕሪ ብዙሕ ጻዕሪ ክውን ምዃን ፍናን ይስምዓና። ፕሬዚደንት ዩሲአይ ዴቪድ ላፓርቴንት ነቲ ዝመጽእ ውድድር ዘለዎ ህንጢነት ከብርህ እንከሎ ቻምፒዮን ዓለም ጽርግያ ዩሲአይ ናብ ኣፍሪቃ ምምጻእ ንሓይሉ ዓመታት ረኣየ ኮይኑ ጸኒሑ እዩ። እዚ ታሪኻዊ ፍጻሜ ኣብታ ብዘደንቕ ቱር ዱ ሩዋንዳ እትፍለጥ ሃገር ሩዋንዳ ክካየድ ምዃኑ ኣዝዩ የሕጉሰኒ። ኪጋልን መላእ ሃገርን ሃብታም ባህሊ ቅዲ ብሽክለታ ኣለዋ። ሕጂ ድማ ምስ ዓለም ክካፈል እዩ። ዓለም ነዚ ተራእዩ ዘይፈልጥ ውድድር ብሽክለታ ብትዳለወሉ ዘላ እዋን ሩዋንዳ ንጡፍ ባህልን ፍቕርን ቅዲ ብሽክለታ ንምርኣይ ድልውቲ ኮይና ኣላ። እዚ ድማ ኣብቲ ስፖርት ኣብ ውሽጢ ዓድን ዓለምን ነባሪ ጽልዋ ከገድፍ እዩ። እታ ኣብ ሩዋንዳ ከም ድሌታ ክትዕንድር ተዘካካሪ ዓወታት ብተደጋጋሚ ዓወታት ድሕሪ 2023 ዓመተ ምህረት ዘመስገበትን ቻምፒዮንነት ብሉጽነታ ዝመስከረት እንተኾነ ኣብ 2024 ወርሒ መጋቢት ዙር ሩዋንዳ ግን ነታ ዝለመደታ ቻምፒዮንነት ሰኣነት ከምቲ ዝድለ ዓወታት ክትጽንብዝ ዝተሸገረት ሃገራዊት ጋንታ ብሽክለታ ኣብዚ ሒዝናዮ ዘለና ዓመት ኣብ ኬንያ ዝካየድ ቻምፒዮን ኣፍሪቃ ክሳተፍ ምዃና ይሕበር። ኣብዚ ውድድር ከዓ ዮናስ ዘካርያስ ጠርኒፎም ክጓዓዝ ተጽቢት ኣሎ። እቶም ኣብ ቻምፒዮን ዓለም ዘይርከቡ ተቐዳደምቲ ድማ ነታ ሃገራዊት ጋንታ ኤርትራ ማለት ኣግማል ቀይሕ ባሕሪ ክውክልዋ ተስፋ ይሕድር። እቲ ኣብ ንኡስ ግዚኡ ብልጫታት ዝረኣየ ያፌት ሙልጌታ ከዓ ኣብ ኬንያ ዝካየድ ቻምፒዮን ዓለም ምስቶም ካልኦት ዘይተተመዩ ዘለዉ ኣባላት ናብቲ ሃገር ንምጉዓዝ ብሕጂ ዝምረፁ ተጻወትቲ ክርአ ህንጢነት ኣሎ። ኣብቲ ውድድር ድማ ብኹሉ ማዕዘን ሓንቢሱ ብምውፃእ ንሃገር ከም ዘኩርዕ ድማ ጥርጥር የለን። ክሳብ ሕጂ ኤርትራ ኣብዚ ውድድር ናይ ምስታፋ ኩነታት ዝውክልዋ ተቐዳደምትን ብዝምልከት ብወግዒ ተሓብረን። ይኹን እምበር ገለ ምንጭታት ከም ሲቲዝን ዲጂታል ዝኣመሰላ ጽሑፋትን ዝገለጾ ክርአ እንከሎ ቻምፒዮን ቅዲ ብሽክለታ ጽርግያ ኣፍሪቃ 2024 ልዕሊ 20 ሃገራት ክስሕብ ተዳልዩ ኣሎ። ቻምፒዮን ቱር ዱ ፍራንስ ዕዉት ቀጠልያ ማልያ ኤርትራ ኦሎምፒካዊ ቢንያም ግርማይ ካብ 9 ክሳብ 13 ጥቅምቲ ኣብ ከተማ ኤልዶሬት ኬንያ ክካየድ ተመዲቡ ዘሎ ውድድር ከም እንኮ ዝበለጸ ኣፍሪቃዊ ተቐዳዳማይ ኣብቲ ናይ መኽፈቲ ኣጋጣሚ ካብቶም ናይ ክብሪ ዕዱማት ክኸውን ዕድመ ቀሪቡሉ ኣሎ። ኣብዚ ትንፋስ ዘይብሉ ጽዑጽዕ ቅንያት ኣብ ፈረማ መኽፈቲ ወርሒ ቀዳማይን ካልኣይን ናይ ጥቅምቲ ምስ ክለቡ ቤልጅማዊ ኢንተርማርሽ ምጽማዱ ከዓ ናይ ሰሙን ዕረፍቲ ካይዱ ኣብ ኬንያ ዝካየድ ናይ ቻምፒዮን ኣፍሪቃ ንምስታፍ ብሉጽ ኣፍሪቃዊ ተቐዳዳማይ ናብ ኬንያ ክቕንዕዩ። ጸሓፊ ካቢነ ስፖርት ኪቹምባ ሙርኮመን ብዓርቢ ኣብ ዝተኻየደ ወግዓዊ ሓበሬታ ብዝሃቦ መግለጺ እቲ ናይቲ ውድድር ንሰለስተ ኣውራጃታት ኖኣሲን ግሹ ናንዲን ኢልገዮ ማራኪዌትን ዝሽፍን ኮይኑ ከተማ ኤልዶሬት ከም መዕፀዊት ናይቲ ውድድር ተሓፂ ኣላ። ኣብ ዓለማዊ ስነ ፍልጠት ስፖርት ተሳትፎና ንሰፍሐሉ ዘለና እዋን ኬንያ ፓሪስ 2024 ኦሎምፒክ ዘይካ ሓንታ ቦፓላ ኦሎምፒክ ዝኾነ ቅዲ ብሽክለታ ከም ዘቅርበት ምፍላጥ ኣገዳሲ እዩ። እዚ ድማ ብዓለም ደረጃ ንኽወዳደር ናይ ቅዲ ብሽክለታ ተወቦና ኣብ ምዕባል ኣዝዩ ስትራቴጂካዊ ትኩረት ከም ዘድሊ ዘመልክት እዩ። ኣብዚ ፍሉይ ተዘካሪ ቅነ ከዓ ኬንያ ስም ክዓብን ብዙሓት ውድድራት ከተእንግድ ባብ ክራሓወላ ይክብል እቲ በዓል ስልጣን ስፖርት ናይታ ሃገር ኣነስቲኡ። ኬንያ ብላዕለወይቲ ተቐዳዳሚት ብሽክለታ ጓል 34 ዓመት ናንሲ ኣኪንዳ በዝምራሕ 42 ተቐዳዳሚት ብሽክለታ ክትውክል እያ። እታ ናይ ጎቦታት ሓኳሪት ጓል ኣንስተይቲ ድማ ከም ሓለቓ ጋንታ ኮይና ንሃገራ ከተሳልያ እያ። እዚ ኣብ ኬንያ ዝካየድ ቻምፒዮን ኣፍሪቃ 2024 ካብ 9 ክሳብ 12 ጥቅምቲ ክካየድ ድሮ ምድላዋቱ ኣጻፊፉሎ። ኣብዚ ውድድር ነታ ብልምድ ምህላዋ ዝግለጸላ ሃገራዊት ጋንታ ኤርትራ ድማ ዓወት ንምንየላ። ክቡራት ተኸታተልትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ። ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ኮሜንት፣ ሳብስክራይብ ኣይስለልውን ወድሓንኩም። አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ